ሰላም ተኸታተልቲ ናይዚ ቻነል ከመይ ቀኒኹም? ኣብ ዝሓለፈ ቪድዮና ብዛዕባ ተንስስ ፓርት 1 ወይ ቀዳማይ ክፋል ሪኢና ነርና። ሎማዓንቲ ድማ ፓርት 2 ወይ ከዓ ካልኣይ ክፋል ክንሪኢና ማለት እዩ። እዚ ተንስስ ኣበይ ንጥቀመሉ እንድሕር እንተኢልና ኣብ ናሬሽን ወይ ድማ ስቶሪ ቴሊንግ ንኣብነት ትማሊ ዕዮ ገዛይ ሰሪሐ ቅድሚ ዕዮ ገዛይ ምስራሐይ ድማ ኩዕሾ ምስ ኣዕሩኽተይ ተፃዊተ ከምዝታት ዝብል ማለት እዩ ስቶሪ ብኦርደር ክንዛረብ እንድሕር ተኮይና እዚ ተንስስ ምፍላጥ ብጣዕሚ ይሕግዘና ማለት እዩ። ምክንያቱ ናይ ግራመር ጌጋ ከይንገብር ይሕግዘና ማለት እዩ እዚ ተንስስ ምፍላጥ። ፕላስ እዚ ተንስስ ንኩሎም ዓይነት ኢንግሊሽ ስፒከርስ ማለት በጊነርስ ጀመርቲ ክኾኑ ይኽእሉ ኢንተርሚዲየት ሌቨል ኢንግሊሽ ስፒከርስ ወይ ማእከላይ ደረጃ ተዛረብቲ ማለት እዩ። ኢቨን ኣድቫንስድ ሌቨል ኢንግሊሽ ስፒከርስ ኣብዚ ተንስስ ጌጋ ክገብሩ ትርኢኻ ካባይ ጀሚርካ ማለት እዩ። ፅቡቅ ኢንግሊሽ ንዛረብ ኢና ንብል ግን እዚ ተንስስ ግቡእ ዘይንጥቀመሉ ወይ ናይ ግራመር ጌጋ ንገብር ኢና። ስለዚ ኢትስ ቬሪ ኢምፖርታንት ብጣዕሚ ገዳሲ እዩ። ኣብ ገለ ፓርት ናቱ ድማ ቁርብ ክብድ ኢልና እንድሕር ተሰሚዐና we don't have to worry about that ከምዚ ነብል የብልናን ምክንያቱ ቀሊል ኣይኮነን ማለት እዩ። ስፔሻሊ ገለገለ ፓርት ናይቲ ተንስስ ክትፈልጦ ግዜ ይሓትት ስለ ዝኾነ ከብለና የብሉን ማለት እዩ። እንድሕር ክብድ ኢልና እንድሕር ተኮይኑ we don't have to worry ማለት እዩ። ስለዚ ግዜ ከየበልና ናብታ ናይ ሎማዓንቲ ትምህርትና ክንሰግር ኣብ ዝሓለፈ ፓርት እንታይ ሪኢና ነርና ሕልፍ ክብለ ግዜ ከየጥፋእና ማለት እዩ። ታይፕስ ኦፍ ተንስስ ሪኢና ነርና ዓይነት ተንስስ ማለት እዩ። ኢን ጀነራል ወይ ብሓፈሻ ሰለስተ ዓይነት ዓበይቲ ተንስስ ኣለውና ኢልና ነርና። ቀዳማይ ፓስት ተንስ ብዛዕባ ሕሉፍ ክንዛረብ ከለና ንጥቀመሉ ተንስ ማለት እዩ። እቲ ካልኣይ ድማ ፕሬዘንት ተንስ ብዛዕባ ህሉው ወይ ከዓ ብዛዕባ ሕጂ ክንዛረብ እንድሕር ተኮይና ንጥቀመሉ ዓይነት ተንስ ፕሬዘንት ተንስ ይበሃል። እቲ ሳልሳይ ድማ ፊውቸር ተንስ ፊውቸር ተንስ ከዓ ብዛዕባ ዝመፅእ ብዛዕባ ፅባሕ ብዛዕባ ኔክስት ዊክ ብዛዕባ ኔክስት ማንዝ ብዛዕባ ኣፍተር 2 years ገለ መለ ክንብል ተኮይና ንጥቀመሉ ፊውቸር ተንስ ይበሃል ማለት እዩ። ጀነራል እዚኦም ሰለስተ ዓበይቲ ተንስስ ኣለውና። ኤጌይን እቲ ፓስት ተንስ ዝበሃል እቲ ሕሉፍ ማለት እዩ። ብዛዕባ ሕሉፍ ክንዛረብ እንድሕር ተኮይና ንጥቀመሉ ተንስ እንታይ ይበሃል? ፓስት ተንስ ይበሃል ማለት እዩ። ኤጌይን እዚ ፓስት ተንስ ኣብ ኣርባዕተ ይኽፈል ማለት እዩ። ከምዞም ንሪኦም ዘለና ተቀዳማይ ሲምፕል ፓስት ይበሃል። ካልኣይ ፓስት ኮንቲኒየስ፣ ሳልሳይ ፓስት ፐርፌክት፣ ራብዓይ ድማ ፓስት ፐርፌክት ኮንቲኒየስ ይበሃል ማለት እዩ። ስለዚ ናይ ሎማዓንቲ ትምህርትና እዚኦም ክኾኑ እዮም ማለት እዩ። እዞም ኣርባዕተ እንታይ ፍልልዮም ኣበይ ንጥቀመሎም ብግቡእ ክንፈልጥ ኢና ማለት እዩ። እንታይ ግን ኣላ እዘን ላስትቱ እዘን ናይ መወዳእታ ክልተ ፓስት ኮንቲኒየስን ፓስት ፐርፌክት ኮንቲኒየስን ቁርብ ብርትዕ ዝበለ እዩ። ስለዚ ደጋጊምና ምርኣይን ብዙሕ ኤግዛምፕል ወይ ኣብነት ምስራሕን ከድልየና እዩ ማለት እዩ። ምክንያቱ እዚ ኣይ ካን ሰይ ላይክ ኣድቫንስድ ዝኾነ እዩ ልዕል ዝበለ ደረጃ ስለ ዝኾነ ስፔሻሊ ንጀመርቲ እዚአን ናምበር 3 ናምበር 4 ኣድቫንስድ ሌቨል እዩ። ስለዚ ነቶም ጀመርቲን ነቶም ማእከላይ ደረጃ ተዛረብቲ ቋንቋ እንግሊሽ ብዙሕ ኤግዛምፕል ወይ ኣብነት ምስራሕ ከድልየና እዩ ማለት እዩ ክንመልክዖ እንድሕር ተኮይና። ስለዚ በታ ቀዳመይቲ ዓይነት ፓስት ተንስ ክንጅምር ኢና። ኣርባዕተ ኢልና ነርና ፓስት ተንስ ወይ ብዛዕባ ሕሉፍ ክንዛረብ ከለና ንጥቀመሎም ኣርባዕተ ዓይነት ኣለዉ ብዛዕባ ሕሉፍ ጥራይ። ቀዳማይ እንታይ ይበሃል? ሲምፕል ፓስት። ሲምፕል ማለት ቀሊል ማለት እዩ። ፓስት ከዓ ሕሉፍ ማለት ስለዚ ብዛዕባ ሕሉፍ ክንዛረብ ከለና ኢና ንጥቀመላ እዛ ሲምፕል ፓስት ፕላስ ካልኣይ ከዓ እንታይ ኣለ ቀላል እያ ማለት እዩ። ስለዚ ክንሪኢና ንኣብነት ማለት እዩ እንታይ ኢልና ኣሎ ብዚ የስተርደይ ትማሊ ማለት እዩ። የስተርደይ ኣይ ፕሌይድ ፉትቦል እጂ ትማሊ ኣይ ከዓ ኣነ ማለት እዩ ፕሌይድ ሕሉፍ ናይ ፕሌይ ማለት እዩ ናይ ምፅዋት
ፉትቦል ከዓ ኩዕሾ እግሪ ማለት እዩ ስለዚ እንታይ ኢልና ኣለና ማለት yesterday I played football ኢልና ኣለና ትማሊ ኣነ ኩዕሾ ተፃዊተ እንታይ ኢሉ ሓቲትና ኣሎ ማለት እዩ ሰብ እንታይ ኢሉ ሓቲትና ኣሎ what did you do yesterday ትማሊ እንታይ ጌርካ question እንታይ ማለት እዩ question what did you do yesterday ስለዚ what did you do yesterday ኢሉ ሓቲትና ኣሎ ማለት ትማሊ እንታይ ጌርካ ኢልና yesterday I played football ንብል ማለት እዩ ትማሊ ኩዕሾ ተፃዊትና ማለት እዩ የገዛ ተሰሪሕና ድማ yesterday I did my homework ንብል ስለዚ simple past እንታይ ከምታ ስማ simple ያ ቀላል ማለት እዩ ምክንያቱ complicated ከይገበረ እዩ ተዛሪቡ ዘሎ ብዛዕባ ትማሊ ሓቲትና እምበር ትማሊ ሰዓታት ኣይሓተተ ወይ it's not complicated ማለት እዩ ከም ስማ simple ያ past ከዓ ብዛዕባ ሕሉፍ ማለት እዩ ስለዚ past ምዃና ብኸመይ ንፈልጥ ሓደ yesterday ትማሊ ተጠቂምና ኣለና ካልኣይ ከዓ the verb played ኮይኑ ማለት እዩ verb እንታይ እዩ ነይሩ እቲ base form ናቱ play ነይሩ ናብ ምንታይ ተቀይሩ ማለት እዩ played ed ወሲኽናሉ ማለት እዩ ስለዚ played is past form of play ማለት እዩ play ዝነበረ እቲ verb base form እንታይ ነይሩ play ነይሩ ናብ past ተቀየር ከለካ እንታይ ይኸውን ማለት እዩ played ኮይኑ ማለት እዩ ካልኣይ እንታይ ኣለና structure ወይ ከዓ እቲ ፎርሙላ ናይ simple past እንታይ ቀዳማይ እንታይ ኣሎ subject ኣሎ subject I subject እዩ ድሕሪ እንታይ መጽእ እቲ past verb እቲ verb ከዓ እንታይ ይኸውን play ዝነበረ ናብ played ተቀይሩ ማለት ስለዚ እንታይ ኣለና subject ቀዳማይ ኣሎ ካልኣይ ከዓ እቲ verb ይመጽእ ማለት እዚኣ fixed ያ ይተቀየርና ፎርሙላ እዚኣ is always fixed ቀዳማይ subject ይመጽእ ኣብ ዘለና then verb ኣለና ማለት verb ግን እንታይ ይኸውን ማለት in past form play ዝነበረ played ይኸውን ማለት እዩ እዚኣ ትመስል ማለት simple past ስለዚ እቲኣ መግለፂ እዚኣ ኣላትና simple past is used to talk about finished action finished ማለት ዝተወደአ ማለት እዩ ምክንያቱ ትማሊ ኢና ኩዕሾ ተፃዊትና it's already ሕሉፍ ማለት እዩ ስለዚ ብዛዕባ finished action ክንዛረብ እንድሕር ተኮይንና እንታይ ንጥቀም simple past ማለት እዩ last week I met my friend ዓርከይ ረኺበዮ ክንብል ንኽእል different types of examples ክንሰርሕ ንኽእል ኢና ማለት ዝተፈላለዩ ዓይነት examples okay I hope simple past clear ኮይና ክትከውን ማለት እዩ and ናብታ ካልእቲ ዓይነት past tense ከዓ ከይድና ማለት እዩ እቲኣ ካልእቲ ዓይነት past tense ከዓ እንታይ past continuous ከም መዓስ ንጥቀመሉ ንኸውን ኢልና ንኣብነት ኤግዛምፕል ኣላትና ኣብዚኣ እንታይ ይብለና ኣሎ yesterday at 6 p.m. I was playing football እንታይ ይብላ ኣሎ ትማሊ ሰዓት 6 ኣነ ኩዕሾ ይፃወት ነይረ ኢልና ኣሎ ማለት እዩ ስለዚ ሓደ past ምዃና yesterday ተጠቂምና ኣለና continuous ማለት ከዓ ዝቅፅል ዝነበረ ማለት እዩ ኣብ ሕሉፍ ኮይኑ ዝቅፅል ዝነበረ ምዃኑ ከዓ እንታይ ፈይጥና ኣለና እታ verb እንታይ ኮይና playing ing ተወሲኽዋ ማለት እዩ play ዝነበረት እንታይ ኮይና playing ተወሲኽና ኣላ ing ማለት ኩሉ ግዜ ኣብ continuous እንታይ ኣሎ እቲ verb play እንዲ ነይሩ ፕላስ እንታይ ንውስኸሉ ማለት እዩ ing ንውስኸሉ playing ብጣዕሚ ቀሊል እዩ ስለዚ yesterday at 6 p.m. I was playing football ኩዕሾ ይፃወት ነይረ ንብል ኣለና ማለት እዩ ስለዚ እንታይ ኢሉ ተሓቲትና ኢና ከምዚ ንምልስ ትማሊ ሰዓት 6 እንታይ ትገብር ነይርካ ሕጂ ብዛዕባ ትማሊ ሰዓት 6 ንገብሮ ዝነበርና ክፈልጥ ደልዩ ኣሎ ማለት እዩ ተሓትት ዘሎ ወይ ንሕና ድማ ትማሊ ሰዓት 6 እንታይ ንገብር ነይርና ክንዛረብ ደሊና ኣለና ማለት እዩ ስለዚ እንታይ ይበሃል እዚ ዓይነት ሲቹዌሽን እዚ past continuous ናይ ሕልፍ ኮይኑ ዝቅፅል ዝነበረ ማለት እዩ ሶሪ ስለዚ ናይ ሕሉፍ እዩ ኣብ ዘለና ታይም ላይን
ኣብዚ እናዋለና ሕጂ ማለት እዩ እዚ ኸ ፓስት እዚ እዚ ኸ ፓርት እዚ ኸ ፊውቸር ብሕጂ ዝመጽእ ማለት እዩ እሱ ሰዓት ክንደይ ትማሊ ሰዓት 6 ክፈልጥ ደሊ ሰዓት 6 ፒኤም ስለዚ ትማሊ ሰዓት 6 ፒኤም ወይ ናይ ድሕሪ ቀትሪ ሰዓት 6 እንታይ ትገብር ነርካ ተይልና ኣብዛ ግዜ እዚኣ ኩዕሾ ንፃወት ነርና ማለት እዩ ምናልባት ሰዓት 5 ጀሚርና ክንከውን ንኽእል ሰዓት 7 ከዓ ወዲእና ክንከውን ንኽእል ማለት እዩ ስለዚ ኣብዛ ሰዓት 6 ልክዕ ግን እንታይ ንገብር ነርና ማለት ኩዕሾ ንፃወት ነርና ስለዚ what were you doing yesterday at 6 p.m. ተይልና ትማሊ ሰዓት 6 እንታይ ትገብር ነርካ ተይልና تعينت حتيتنا له ماتي past continuous حتيتنا له ماتي أنا هنتاي كنوصل لنا past continuous yesterday at 6 p.m. مال ساعة 6 I was playing football عشان نحن صوتني أنا ماتي عشان صوتني رأنا بالمالتي لذي past continuous مع سنت كملو تمالي ساعة 6 وي تمالي ساعة 4 وي زحلف سمون ساعة كلته specifically مالتي أبزا ساعة زي أو أبزا زياس እንታይ ትገብር ነርካ ተይልና ፓስት ኮንቲኒየስ ንጥቀም ማለት እዩ ስትራክቸር ናይቲ ሰንተንስ ካ እንታይ ይመስል ሳብጀክት ቀዲም ይመጽእ ከምዛ ኣብዚኣ ንሪኣ ዘለና ማለት እዩ ሳብጀክት ላትና ኣይ ማለት እዩ ወዝ ወይ ዌር ካሎ ያለና ማለት እዩ ኣይ ሲንጉላር ስለ ዝኾነ ወዝ ተጠቂምና እዚ ፕሉራል ንኣብነት ዘይተዝኾን ነርካ ዌር ተጠቀምና ነርና ማለት እዩ ትቨርብ ካ እንታይ ይኸውን ኣይኤንጂ ይውስኾ ማለት እዩ ፕሌይ ዝነበረ ፕሌይንግ ኮይኑ ማለት እዩ ስለዚህ እዚ always እንታይ ፊክስድ ያ ማለት እዩ እቲ ፓስት ኮንቲኒየስ ኣየነይቲ እያ እዛ ፓርቲ እዚኣ ፓስት ኮንቲኒየስ I was playing እዚኣ እንታይ ፓስት ኮንቲኒየስ ያ ማለት እዩ ኣይ ኩሉ ግዜ ሳብጀክት ኣሎ was ወይ were ወይ was ወይ were ከሓዲኦም ኣለዉ ቨርብ ከዓ ing ውስኾ ማለት እዩ ስለዚ ፓስት ኮንቲኒየስ ከዓ ነዚኣ ትመስል ማለት እዩ ስለዚ past continuous is used to talk about an action that was happening at a specific time in the past. جنا إذا مجلس إيو the past continuous مع سنان تكملو زعبا زحلفة خوينو at specific time. عملنا specific time ما تسعة شديشتة خوني ساعة 4 تجا specific time يا انتهي نقبر نيرنا كنزارب ندحر تدلينا زي past continuous نتك مالتي تياسال سيتي عينت past tense كانت يالاتنا past perfect بحال مالتي past perfect تا third type of past tense مالتي كم تازولكو ندابرت عايز خيزلو past perfect كم زولكو والاني intermediate level English speakers يبرتو عمي مالتي نزاربين English نبل ولا يبرتو عنا إز مالتي سلازي ያ ደጋጊምና ክንሪኢ ኣለና ማለት እዩ ወይ ብዙሕ ኤግዛምፕል ኣብነት ክንሰርሕ ኣለና ኦኬ ኣብነት ክንሪኢና ሕጂ ኣብነት ሕጂ እንታይ ኣለና yesterday before I slept I had brushed my teeth ኢልና ኣሎ እንታይ ይብላ ኣሎ ትማሊ ቅድሚ ምድቃሰይ ስነይ ኣፅረዮ ንብል ኣለና ማለት እዩ ሕጂ እዛ ሲትዌሽን እዚኣ እንታይ ክንዛረብ ደሊና ኣለና ማለት ቅድሚ ምድቃስና እንታይ ከም ዝገበርና ኢና ክንዛረብ ደሊና ምናልባት ሓደ ሰብ ቅድሚ ምድቃሰይሲ እንታይ ኣነ ገይርክ ፈልጥ ደሊ ይኸውን ወይ ኣነ ቅድሚ ምድቃሰይ እንታይ ከም ዝገበርኩ ክዛረብ ደሊ ይኸውን ስለዚ እንታይ ጥቀም ማለት እዩ እዚኣ ፓስት ፐርፌክት እታ ፓስት ፐርፌክት ፓርት ናይዛ ሰንተንስ ኣየነይቲ እያ እዛ ፓርት እዚኣ ፓስት ፐርፌክት እዛ ፓርት እዚኣ ምክንያቱ yesterday before I slept ቅድሚ ምድቃሰይ I had brushed my teeth ቅድሚ ምድቃሰይሲ ስነይ ኣፅረዮ ስለዚ ነየነይቲ ኢና ክንፈልጥ ደሊና ዘለና ማለት እዩ ነታ ቅድሚ ምድቃስና ዝገበርናያ ዓይነት ስራሕ ንዓ ኢና ክንፈልጥ ደሊና ዘለና ማለት እዩ እሳ ከዓ እንታይ እያ I had brushed my teeth ስነና ኣፅሪና ማለት እዩ ስለዚ እታ ፓስት ፐርፌክት ናይዛ ሰንተንስ ኣየነይቲ እያ I had brushed ማለት እዩ my teeth this is the past perfect ማለት እዩ እዚኣ እያ ስለዚ ኣብ ፓስት ፐርፌክት ክልተ ኣክሽን ኣለና ክልተ ኣክሽን ሓደ እንታይ ኣሎ እዚ ናው እንዲዩ ናይ ሕጂ ማለት እዩ ሕጂ ብዘለና እዚ ፓርቲ እዚ ከዓ ናይ ፓስት እዩ ማለት እዩ ሙሉእ እዚ
እዚ ፓርት እዚ ከዓ ፊውቸር እዩ መፃ ማለት እዩ እጂ ፓስት ፐርፌክት ኣከመ ኢና ንጥቀመለን ክልተ ኣክሽን ኣሎ ኣብ ፓስት ኮይኑስ ክልተ ኣክሽን ሓደ ኣብ ዘሎ ማለት እዩ ካልኣይ ከዓ ኣብ ዘሎ እጂ እዚኣ እንታይ ገይሩ ደቂሱ ማለት እዩ ስለብት ቅድሚ ምድቃሱ እንታይ ገይሩ ማለት እዩ ቅድሚ ምድቃስና ከዓ ብራሽድ ስንና ፅኢና ማለት እዩ ስለዚ ክልተ ኣክሽን ኣሎ እንታይ ኢልና ኣሎ ኣብ ሕሉፍ እዩ ክልቲኡ ከዓ ሓደ ደቂስና ቅድሚ ምድቃስና ግን እንታይ ገይርና ስንና ፅኢና ማለት እዩ ቅድሚ ምድቃስና ስለዚ እዚኣ ፓርቲ እዚኣ ብዛዕባ እዚኣ ኢና ሞር ክንዛረብ ደሊና ዘለና ማለት ቀንዲ ብዛዕባ እዛ ቅድሚ ምድቃስና ዝገበርናያ ወይ እቲ ዝሓትት ዘሎ ብዛዕባ ቅድሚ ምድቃስና ዝሰራሕናዮ ዓይነት ስራሕ ክፈልጥ ደልዩ ኣሎ ማለት እዩ ስለዚ እንታይ ንብል ማለት እዩ ከምዚ ዓይነት ሲትዌሽን ተኮይኑ ብዛዕባ ፓስት ወይ ብዛዕባ ሕሉፍ ኮይኑ ክልተ ኣክሽን እንድሕር ተሃልዩ ሓደ ኣክሽን ቀዲሙ ኣጋጢሙ ኣየና እዩ እቲ ስንኻ ምፅራይ ማለት እዩ ብድሕሪኡ ከዓ ደቂሱ ትሰብ ማለት እዩ ስለዚ ክልተ ኣክሽን ኣጋጢሙ ኣሎ ነይቲ ግን ክፈልጥ ደልዩ እታ ቀዲማ ዘጋጠመት እታ ስንኻ ምፅራይ ማለት እዩ ክፈልጥ ደሊሉ ትሰብ ማለት እዩ ዝሓተና ዘሎ ወይ ንሕና ከዓ ብዛዕባ እታ ቀዳመይቲ ዝገበርናያ ክንዛረብ ደሊና ኣለና ማለት እዩ ስለዚ ኣብ ከምዚ ዓይነት ሲትዌሽን እንታይ ንጥቀም ፓስት ፐርፌክት እታ ኤክስፕላኔሽን ኣላትና ኣብዚኣ ፓስት ፐርፌክት is used to talk about an action ብዛዕባ ሓደ ኣክሽን ክንዛረብ ደሊና ኣለና that happened before another action ቅድሚ ሓደ ኣክሽን ዘጋጠመ ማለት እዩ ቅድሚ ምድቃስና ማለት እዩ ዝገበርናያ ማለት እዩ ብዛዕባ ኢና ክንዛረብ ደሊና እሱ ከዓ ስንኻ ምፅራይ ማለት እዩ ስለዚ ፓስት ፐርፌክት ደጊመ ከብላ ክልተ ኣክሽን ኣሎ ኢን ዘ ፓስት እዩ ከዓ ክልቲኡ ኣብ ሕሉፍ እዩ ብዛዕባ የነይቲ ክንዛረብ ደሊና ኣለና ማለት ብዛዕባ ተቐዲምና ዝገበርናያ ማለት እዩ ክንዛረብ ደሊና ኣለና ስለዚ እዚኣ ተቐዲምና ዝገበርናያ ከዓ ስንና ፅኢና ማለት እዩ ስለዚ yesterday before I slept ቅድሚ ምድቃሰይ I had brushed my teeth ስነይ ኣፅረዮ ንብል ኣለና ማለት እዩ ስትራክቸር ወይ ታ ፎርሙላ ናይታ ፓስት ፐርፌክት ኣብዚኣ ኣላትና ፓስት ፐርፌክት ስትራክቸር ወይ ፎርሙላ ናይታ ሰንተንስ እንታይ ትመስል ሰብጀክት ኣሎ ቀዳማይ ሰብጀክት ኣለና ኣብዚ ኣይ ማለት እዩ ሃድ ኩሉ ግዜ ኣሎ ሃድ ኣላ ኣብዚ ኣይትቕየርን እያ ሃድ ትመፅእ ድሓር ካ እንታይ ትመፅእ ፓስት ፓርቲሲፕል እታ ቨርብ ኢን ፓስት ፓርቲሲፕል ትኾን ማለት እዩ እታ ቨርብ እንታይ ነይራ ብራሽ ነይራ ናብ መን ተቐይራ ማለት እዩ ብራሽድ ኮይና ማለት እዩ ኦኬ እዚ ከዓ እቲ ቨርብ ፓስት ፓርቲሲፕል ማለት እዩ እጂ ሓደ ቨርብ ሰለስተ ዓይነት ኣሎ ቤዝ ፎርም ኣሎ ብራሽ ማለት እዩ ፓስት ናቱ ከዓ ብራሽ እዩ ፓስት ፓርቲሲፕል ናቱ ከዓ ብራሽድ እዩ ማለት እዩ ምናልባት እዚ ድሓር ኢን ዲቴይል ክንሪኦ ኢና ንሎማዓንቲ ግን ማዓሲና ፓስት ፐርፌክት ንጥቀም ክንፈልጥ ማለት እዩ ኦኬ እዚኣ ትመስል ፓስት ፐርፌክት ኤግዛምፕልስ ኣብነት ብዙሕ ክንሰርሕ ክንክእል ኣለና ምክንያቱ ዓብዪ ኣርእስቲ እዩ ኣብ ሓፂር ግዜ ኣነ ዘብሎ ዘለኹ ብዙሕ ኤግዛምፕልስ ክንርኢ ኣለና ማለት እዩ እቲያ ናይ መወዳእታ ፓስት ተንስ ድማ እንታይ እያ ፓስት ፐርፌክት ኮንቲኒየስ ማለት እዩ እዚኣ እታ ናይ መወዳእታ ወይ ተራባይቲ ማለት እዩ እንታይ ርኢና ሲምፕል ፓስት ርኢና ፓስት ኮንቲኒየስ ርኢና ፓስት ፐርፌክት ርኢና እታ ናይ መወዳእታ እንታይ እያ ፓስት ፐርፌክት ኮንቲኒየስ ማለት እዩ ፓስት ፐርፌክት ኮንቲኒየስ ከመይ ንጥቀመሉ እጂ ንኣብነት ሓደ ሰብ እንታይ ይብለና ትማሊ ቅድሚ ምድራርካሲ እንታይ ትገብር ነርካ እንታይ ጌርካ ዘይኮነስ እንታይ ትገብር ነርካ እጂ ክልተ ኣክሽን ኣሎ ክልተ ኣክሽን እዩ ብዛዕባ እታ ቀዳመይቲ ኣክሽን ክፈልጥ ደሊሎ ሰብ ግን እንታይ ንገብር ነርና ኮንቲኒየስ ኣላታ ስለዚ ትማሊ ቅድሚ ድራር ምብላዕኻስ እንታይ ትገብር ነርካ ኮይና እንታይ ፓስት ፐርፌክት ኮንቲኒየስ ማለት እዩ ድሕር ትማሊ ቅድሚ ድራር ምብላዕኻ እንታይ ጌርካ ተኮይና ፓስት ፐርፌክት እያ ትማሊ ቅድሚ ድራር ምብላዕኻ እንታይ ትገብር ነርካ ተኮይና ከዓ ፓስት ፐርፌክት ኮንቲኒየስ እዚኣ ተፍልልየን ማለት እዩ ስለዚ እንታይ ኢልና ኣሎ yesterday before dinner ቅድሚ ድራረይ I had been doing my homework for 2 hours እዚኣ ቀንዲ ገዳሲት እያ ማለት እዩ ንክልተ ሰዓት ዝኣክል net continuous እዩ ንክልተ ሰዓት ዝኣክል ሲ እየ ገዛ ይሰርሕ ነይረ ማለት እዩ ስለዚ
እታ ፓስት ፐርፌክት ኮንቲኒየስ ትብል ኣየነይቲ ፓርቲ እያ እዚኣ እያ ማለት እዩ I had been doing እዚኣ ማለት እዩ my homework for 2 hours ንክልተ ሰዓት ዝኣክል እየ ገዛ ይሰርሕ ነይረ ቅድሚ ድራር ምብልዐይ ንብል ኣለና ማለት እዩ ስለዚ እዚ ፓስት ፐርፌክት ኮንቲኒየስ መዓስ ንጥቀመሉ ብዛዕባ ክልተ ኣክሽን ኣብ ሕሉፍ ኮይኑ ተቐዳሚቲ ኣክሽን ተቐዳሚቲ ዝገበርናያ ክንዛረብ እንድሕር ኮይና ፓስት ፐርፌክት ኮንቲኒየስ ንጥቀም ማለት እዩ ኦኬ ፓስት ፐርፌክት ኮንቲኒየስ ምዃኑ ብኸመይ ንፈልጦ ተይልና ሓደ ዘለና ስትራክቸር ሳብጀክት ቀዳማይ መጽእ ኣይ ሳብጀክት እዩ had been always ኣሎ ኣይቀርኒ እዚኣ እታ ፎርሙላ እያ ከምቲ ዝበልክዎ እንታይ እዚኣ ኣይትቕየርኒ ፊክስድ እያ ድሕሪ ሳብጀክት had been ይመጽእ ኣብ ዘለና had been ድሓር እታ ቨርብ ከንታይ ትኸውን ማለት እታ ቨርብ ከዓ ዱ ዝነበር doing ing ተወሲኽዋ ማለት እዩ እዚኣ ኣይትቕየርኒ እያ ማለት እዩ I had been doing my homework for 2 hours እዚኣ ክትህልዋ ማለት ንክልተ ሰዓት ዝኣክል ድዩ ንሓደ ሰዓት ዝኣክል ድዩ 3 ሰዓት ዝኣክል ድዩ ምክንያቱ ኮንቲኒየስ እዩ ኮንቲኒየስ ኢልና ኣለና ማለት እዩ ዝተወሰነ ግዜ ሲ እየ ገዛ ይሰርሕ ነይረ ማለት እዩ ስለዚ እዚኣ ታፍልሊ ማለት እዩ ኣብ ፓስት ፐርፌክት ኮንቲኒየስ ተንስ ክልቲአን ተመሳሰልቲ እየን ሓንቲ እንታይ ጥራሕ ኮንቲኒየስ እያ ፓስት ፐርፌክት ኮንቲኒየስ ማለት ትቕፅል ዝነበረት እያ ኣብ ሕሉፍ ኮይና ትቕፅል ዝነበረት ያ ከም ዝበልክዎ እዚ ፓስት ፐርፌክት ኮንቲኒየስ ኣድቫንስድ እዩ ልዕል ዝበለ ወይ ብርትዕ ዝበለ ስለ ዝኾነ we need more practice ማለት እዩ more practice የድልዮ እዩ ያ ዓብይ ቶፒክ ስለ ዝኾነ ኣብ ሕፅር ዝበለ ኢና ነብሎ ዘለና ግዜ ንውድኦ ዘለና ስለዚ እንድሕር በርቲኡ ኮይኑ ተሰሚዕናስ ክንብል የብልናን ማለት እዩ ክንሽገር የብልናን ያ that's it for today ናይ ሎማዓንቲ ትምህርትና ነዚኣ ትመስል ነይራ ማለት እዩ thank you again tom subscribe ዘይገበርኩም make sure to subscribe see you in my next video